ዝሓለፍናዮ ናይ 80 ዓመታት ዝወሰደን ሰለስተ ወለዶ ዝበልዐን መድረኽ ዳርጋ ናይ ጸላም ግዜ እዩ ነይሩ ክንብሎ ንኽእል ኢና። ናይ ፈተነ ግዜ እዩ ነይሩ ዳርጋ መብዛሕትኡ። ርሂና ዕድል ተዋሂቡና ሃገርና ክንሃንጻ ባይታ ይረኸብና። ከም ሰርቫይቫል ኣብ መኸተ ጥራሕ ኢና ነርና፣ ኩሉ ሻዕ ኣብ ምምካት ጥራሕ ኢና ነርና፣ ኣብ ቃልሲ ጥራሕ ኢና ነርና ማለት እዩ። እዚ ናይ ጸላም እዩ። ሕጂ ናብ ምንታይ ገጽና ኢና ንኸይድ ዘለና? ናብ ብርሃን ገጽና ንኣቱ ኣለና ማለት እዩ። ስለዚ ሕጂ እቲ ብርሃን ንብሎ ዘለና ንባዕሉ ክንደይ ግዜ ክወስድ እዩ ክወግሕ ኣጸቢቑ፣ እቲ መድረኽ ባዕሉ እቲ ዘሎ ወለዶ ዘምፅኦ ዝሰርሖ ክውስኖ ስለ ዝኾነ ኣብዚ እውን ስራሓት ዝፅበየና ከም ዘሎ እዩ ዘሎ። ስለዚ ሕጂ ሓንቲ ንሕና ናብ ዝመፅእ ዘሎ ወለዶ ነመሓላልፋ ዘለና ረዛን ዝረብሑን ዘይረብሑን ዘይትድፈር ናፅነት ጥራሕ ዘይኮነ ናፃ ናፅነት እትውንን፣ እዚ ንባዕሉ ዓብዪ እዩ፣ ከነስምረሉ ዘለና እዩ፣ ኩልና ክንኣምነሉ ዘለና እዩ። ናፃ መስመራ ሒዛ ናይ ባዕላ ኣጀንዳ ባዕላ እትመሓድር ኤርትራ ካብቲ ዝፀንሐ ወለዶ ናብ ዝመፅእ ዘሎ ወለዶ እናመሓላለፍና ንመፅእ ኣለና። ሶ ሕጂ ብቕዓትና እንታይ እዩ ዝብል እዩ። ሕጂ ኣብ ብቕዓት በፂሕና እንድሕር ክንዛረብ ኮይና ናይ ዝኾነ ኮሌክቲቭሊ ናይ ሓደ ሕብረተሰብ ብቕዓቱ ዝምዘን ኣብቲ ፖለቲካዊ ንቕሓት እዩ። ስለዚ ፖለቲካዊ ንቕሓት እቲ ዝለዓለ መምዘኒ ናይ ሓደ ሕብረተሰብ እዩ። ነቲ ዝመፅዎ ዘሎ ዝኾነ ዓይነት ብድሆታት ተረዲኡ ናይ ምግጣሙን ናይ ምዕዋቱን ዘሎ ተኽእሎ ዓብዪ ማለት እዩ። ስለዚ እቲ ስነ ኣእምራዊ ኣቃውማኻ ጥንካሬኻ ሓያል እዩ ዝኸውን ማለት እዩ። ዕጥቅታትካ ከዓኒ ሓያል ክኸውን ክኽእል ኣለዎ። እንታይ እቲ ዕጥቂ ዝበሃል? ኣፍልጦ እዩ። ብሕልፊ ብሕልፊ ነዚ ሕጂ ኣቲናያ ዘለና ዘመን ሓበሬታ ኣብ ብጣዕሚ ዘሰኪፍ እዩ ዘለናይ ዘመን ሓበሬታ። ምኽንያቱ እዚ ናይ ዲጂታላዊ መግዛእትነት ዘስፋሕፍሓሉ ዘሎ እዩ። ዲጂታል ኮሎኒያሊዝም ዝበሃል ኣብዚ ሕጂ እግረ መንገድኹም ነዚ ተርሚኖሎጂ ሳት ከማ ርኢናሲ እንደገና ዲፕ ጌርና ክነፅንዖ ዝግባኣና እዩ። What is digital colonialism? ዲጂታላዊ መግዛእትነት ኣብ ኣእምሮ ንደቂ ሰባት ብሜድያ ጌርካ ጉልበት ከይውፃእኻ ድኻም ዘይብሉ ንሰባት ትገዝኣሉ ኣገባብ። ሕጂ ኣብዚ ክንደይ ሰብ እዩ ነዚ ነቒሕሉ ክዋጋእ ዝኽእል፣ ኣብዚ ክምክት ዝኽእል፣ ሰርቫይቭ ክገብር ዝኽእል? ብዘመነ ሓበሬታ እቲ ቴክኖሎጂ ኣዝዩ ዝተራቐቐ ኮይኑ ናብዚ ተዋፊሮም ነዚ ዘካይዱ ዳርጋ እንታይ እዮም ዝበሃሉ እዚኦም ናይ ማንዛዊ ሰራዊት ሓሶት ኣሎ። ፌክ ኒውስ ኣዳልዮም ንኣእምሮ ደቂ ሰባት፣ ምክንያቱ እቲ መቃለሲ ቦታ ኮይኑ ዘሎ እቲ ኣእምሮ እንድዩ። ንኣእምሮኻ ከመይ ገይሮም ሰርቅዎ፣ ከመይ ገይሮም ከ ኣብ ረብሕኦም የውዕልዎ፣ ማኒፕሌት ክገብሩ ካብ ዘኽእልዎም ኣዝዮም ዝተራቐቑ ምስጢራት መስርሕን ኣዳልዮም ንዓመታት ንዝተፈላለያ ሃገራት ብኦረንጅ ሬቮሉሽን፣ ሮዝ ሬቮሉሽን፣ ቡልዶዘር ሬቮሉሽን እንታይ ዶ እንዳበሉ ኣብ ሚድል ኢስት በሎ ኣብ ኤዥያን ኣብ ኢስት ዩሮፕ ዝነበራ ካንትሪታት ከፍርስዎን ዘኽኣልዎን እዚ ናይ ዲጂታል ወርልድ ዘሎ ውግኣት እዩ። ስለዚ ንሕና ኸ ዓቕምና ከመይ እዩ ዘሎ? ነዚ ኣፍልጦና ከመይ እዩ ዘሎ? እንድሕር ደኣ ብቕዓት ንዛረብ ኣለና ኮይና ብቕዓትና ኣብዚ ኣብ ቦትኡ ኣሎ ድዩ? ሕጂ ነዚ ናይ ዲጂታል ኮሎኒያሊዝም ኣብ መግዛእትነት ከይንቁረን፣ ምክንያቱ እቲ ቀደም ዝነበረ ፖለቲካል መግዛእትነት ነይሩ እዩ። መፅአን ሓንቲ ሃገራት ይገዝኡ ነይሮም እዮም ምዕራባውያን። ብኣካል መፅኦም ንኣፍሪቃ ገዝዋ ነይሮም እዮም። ደሓር ኣይምሕረልናን ኢሎም ነፃነት ተዘምሲሎም እዚ ሓድሽ መግዛእትነት ዝበሃል ኒዮኮሎኒያሊዝም ዝበሃል እዮም ኣካይዶም። ሕጂ ብኒዮኮሎኒያሊዝም ከዓ ንግዛእ ፀኒሕና ኢና፣ ኣበደን ከዓ ክንብል ፀኒሕና ከም ኤርትራውያን። ሕጂ ከዓ ዲጂታል ኮሎኒያሊዝም ዝበሃል መፂኡ ኣሎ። ነዚ ኸ ንፈልጦ ዲና ወይስ ግዳይ ናቱ ኮይና ክንግዛእ ኢና? ናቲ ዓለምና ኣብዚ ናይ ዘመነ ሓበሬታ ካልእ ዓይነት ኣገባብ መግዛእትነት እዩ መፂኡ ዘሎ። ምክንያቱ ንሓሶት ከም ጥይት ዝትኮሰሉ ግዜ ኢና ዘለና። እንታይ ማለት እዩ? ኣብ ገዛኻ ኮፍ ኢልካ ከለኻ ብስምዒትካ እንድሕር ክሃስዩኻ ዝኽእሉ ኮይኖም then ይዕወቱ ኣለዎ ማለት እዩ። ብኸመይ ኣገባብ? ምክንያቱ ሓሶት እንታይ እዩ ዝፈጥር? ሕርቃን ይፈጥር፣ ፅልኢ ይፈጥር። ሕርቃንን ፅልእን እንድሕር ርኢናየን ኮይና ኣብ ሳይኮሎጂ ስምዒት እየን። ስለዚ ሓደ ሓሶት ሓበሬታ ኣብ ኢንተርነት ስለ ዝዘርግሐ ኣብ ገዛኻ ኮፍ ኢልካ ከለኻ ፀላኢ መፀካ ገለ ኣተወካ ዋላ ሓደ ምስ ማንም ሰብ ርክብ ዘይብልካ ከለኻ ኣብ ስምዒትካ ተተንኪፍካ ደምካ ክፈልሕ ይጅምር፣ ብላድ ፕሬሸር ይጅምር ማለት እዩ። እዚ ዓብ ዓወት እዩ። ኣብ ሜዳ ኣይተራኸብካ፣ ኣይተጋጠምካ፣ ኣይተበልካ፣ ኮፍ ኢልካ ኣብ ገዛኻ ከለኻ ብሕርቃን፣ ብጽልኢ፣ ስክፍታ፣ ፍርሒ፣ ስግኣት፣ ዋትኤቨር፣ እቶም ጻህያታት ናይ ኣተሓሳስባ ንብሎም ኣብ ውሽጥኻ የንግስዋ። ሽዑ ንስኻ ስምዒታዊ ዝኾነ ገብረ መልሲ እንድሕር ትብል ኣለኻ ኮንካ ኣብቲ ዓውደ ውግእ ኣቲኻ ኣለኻ ማለት እዩ። ንሶም ድዮም ክስዕሩ፣ ንስኻ ትሰዓር ወይ ክትስዕሮም ዲኻ ክስዕሩኻ? ሕጂ ኣብዚ እቲ ኣፍልጦን ብቕዓትን ወሳኒ ይኸውን ኣሎ ማለት እዩ። ሕጂ ኣብዚ ኸ እንታይ ድልውነትና፣ እቲ ብቕዓትና እንታይ ይመስል ኣሎ? ምክንያቱ ንኣብነት ኣብዚ ሓቂ ዘረባ ነዚ ዝቓንዩ ናይ ኣቴንሽን ኢንጂነርስ ኣሎ። ኣብ ሶሻል ሚድያ ቴክኖሎጂ ኣሜሪካ እንታይ እዮም ገይሮም ዘለዉ? ንሓሶት ከመይ ጌርካ ኣቀናቢርካ፣ ዲስሚኔት ጌርካ ኣእምሮ ናይ ደቂ ሰባት ትፈጥር። እዚ ፌክ ኒውስ ዝበሃል፣ ፎልስ ኒውስ ዝበሃል፣ ሄት ኒውስ ዝበሃል ንሱ እዩ። እዚኦም ሕጂ ናይ ኣቴንሽን ኢንጂነርስ እዮም። ኣቴንሽን ናትካ ከመይ ገይሮም ስሕብዋ፣ ከመይ ገይሮም ከነ ናብቲ ናቶም እትዮም፣ ኣብ ምርጫ ድዩ ክኸውን፣ ኣብ ናዕቢ ንኸተለዓዕል ዝግበር ምጽዋዕ ድዩ፣ ዝኾነ ሕማቕ ነገራት ኢቭላት ንዝግበር ብሕልፊ ኣብተን ዓንቶይ ዝበልኩኹም ምእዝነቶም ዘየውሓሳ ሃገራት ዝቐንዐ እዩ፣ ፎከስ ዝገበረ። CNN ኣብዚ ካልእ ኒውስ ክትነግረካ ትጸንሕ፣ ሓንቲ ዘይተንበርከኸት ሃገር ኣላ እንድሕር ተባሂላ፣ ናብዚ ናይ ፌክ ኒውስ፣ ፎልስ ኒውስ፣ ሄት ኒውስ ኣብኡ እዮም ዝጽመዳ። ከመይ ገይሮም እቶም ኣቴንሽን ኢንጂነርስ ማስተር ገይሮም ሓደ ኒውስ ፈጢሮም፣ ንእምሮኻ ሓደ ነገር ገይሮም፣ ሕርቃን ፈጢሮም፣ ኣብ ነንሕድሕድካ ጽልኢ ከም ዝገብሩ ይገብሩ። ሓቂ ዘረባ በዚ ዲጂታል ወያነ ኣብ እዋኑ ነዚ ተረዲእዎም ናይ 60 ሚልዮን ዝኸውን ባጀት ገይሮም ቅድሜና ወፊሮም ብዙሕ ነገራት ዳሜጅ ገይሮም። ሓደ ኣብ መቐለ፣ ሓደ ንከምዞም ዝበልናዮም ናይ ማንዛ ሰራዊት ሓሶት ኮፍ ኢሉ ናይ ሓደ ኣውራጃ ናይ ኤርትራ ወኪል ይመስል፣ ናይ ካልእ ኣውራጃ ንስኻትኩም ከምዚ እንዲኹም ኢሉ እንዳቆናጸበ ይጽሕፍ ብፍላጥ። እዚ ሕጂ ኣቴንሽን ኢንጂነር እዩ ንባዕሉ። ነቲ ሓሶት እዩ ዝፈጥራ ዘሎ። በግ ኣቢሉ ምስ ሰደዳ ሓደ ኮፍ ኢሉ ዘሎ ኣብ እስራኤል ድዩ ዘሎ፣ ኣውስትራልያ፣ ኣብ ሳውዝ ኣፍሪካ፣ I don't know። ነዚኣ ምስ ኣንበበ፣ ኦ፣ ናይ ኣውራጃ ከምዚ ገይሩ ንዓይ ከም ዝብለና እዚኣቶም፣ እዞም ከምዚኦም ዝኣምኑ ንስኻትኩም እንዲ እንዳበለ ግብረ መልሲ ይህብ። በቲ ኸዓ ሓደ ኸዓ ካብ ሳውዝ ኣፍሪካ ከዓኒ፣ ኦ፣ ንስኻትኩም ከምዚ ኢልኩም፣ ሕጂ እንታይ ትኸውን? ትሕቲ ሃገራውነት ዘለዓዕል ስምዒት ዘብል በግበግ ትብል ማለት እዩ። ኣብ ኢንተርነት ክትዋጋእ ትቕኒ፣ እዚ ሕጂ እንታይ ኸውን? እንዳሰወደ ይኸይድ። ኣነ ሕጂ ሓንቲ ንእሽተይ ኤግዛምፕል እየ ዘምጻልኩም ዘለኹ። ከድኩም እንድሕር ነፍሲ ወከፍኩም ፈቲሽኩሞ፣ ክሳዕ ክንደይ እዚ ፌክ ኒውሳት እንዳገበሩ ንኤርትራውያን ዘሪጎምና ዘለዉ። ኣብዚ ሕጂ ወየንቲ ማስተር ገይሮም እዮም። ነዚ በሊጾምና ብዙሕ ዳሜጅ ገይሮምልና እዮም። ኣብዚ ክንክሕዶ ኣይንኽእልን ኢና። ሶ ብቕዓት እየ ዝዛረብ ዘለኹ። ኣብዚ ብቕዓት እዚ ናይ ዲጂታል ወርልድ ንሕና ክሳዕ ክንደይ ተዳሊና ኣለና? ሓደ ካብቲ ኣገዳሲ ሕቶ ስለ ዝኾነ ነዚ እውን ድልውነትና ክነረጋግጽ ኣለና ዝብል ሓሳብ ዘለኒ። ሶ ሕጂ ሶሻል ሚድያ ንብሎ ዘለና ምስ ናይ ሚድያ ተተሓሓዘ እንድዩ፣ ብዙሕ ክስራን ዘይብሉ ህዝቢ ክስዕረሉ ትኽእል እዩ። ሶ ሕጂ እንታይ እዩ ሶሻል ሚድያ መብዛሕትኡ ግዜ እንታይ እዩ እቲ ጠንቁ፣ ስለምንታይ እዩ ግዳይ ገይሩና ዘሎ ንዝብል ሕቶ እንድሕር ኮይኑ፣ ምስ ኣእምሮ እዩ ዝሰርሕ። ናይ ሶሻል ሚድያ ምስ ኣእምሮ ዝሰርሕ ስለ ዝኾነ፣ ኣብ ኣእምሮ ከኣ ኣብ ሰብኮንሽስ ማይንድ ዝበሃል ኣሎ፣ ኣብ ትሕቲ ውኖና ዝበሃል ኣሎ። ደቂ ሰባት ብባህሪና ሰርቫይቭ ንክንገብር ኣሉታዊ ነገራት ክንሰምዕ ንደሊ ኢና። ኣብ ወረ ይኹን ኣብ ገለ ይኹን ካብቲ ኣውንታዊ እቲ ኣሉታዊ እዩ ዘገድሰና። ምኽንያቱ ስግኣት ኣሎ ድዩ? ነዛ ነብሲ እዚኣ ከተድሕና ስለ ትደሊ፣ እቲ ኤቮሉሽናሪ ፕሮሰስ ናይ ሓንጎልና ንሱ እዩ ዝነግረና። ሶ እቲ ሕማቕ ወረታት ክመጽእ እንከሎ እንታይ ይገብረልካ? ኣዲክቲቭ ዝገብረካ። ሕጂ እታ ዓንቶይ ከምቲ ክገልጾ ዝፍትን ዝነበርኩ፣ እቲ ንሕብረተሰብና ኣብ ግዳይ ናይ ዘእተዎ፣ ንሕና ብዝተጠርነፈ መልክዕ ኣንጻር እዚ ዲጂታላዊ ውግእ ብዝተወደበ መልክዕ ጎስጓሳት ሕጂ ተረዲኡና። ሕጂ ተጀሚሩ። ዳርጋ ቅድሚኡ ዝነበረ ግን ሃምናን ቀልብናን ኣብቲ ዝነበረ ወተሃደራዊ ፖለቲካዊ ቃልሲ ጥራሕ እዩ ተሰሊቡ ጸኒሑ ማለት እዩ። ሶ ሶሻል ሚድያ ከመይ ገይሩ ሰርሕ? ከመይ ገይሩ ንሓደ ሰብ ዘርዕዶ? ከመይ ገይሩ ዘፍርሖ? ኢልና ነዚ ብንቕሓት ክነካይዶ ስለ ዘይጸናሕና ዝወረደና ሃስያ ማለት እዩ። ነዚ ዝፈለጡ ግን ከምቲ ዓንቶይ ዝበልኩኹም እዩ፣ ምድጋም ከይከውን፣ ኮፍ ኢሎም ነዚ ዝሰርሑ ኢንጂነርስ ኣለዉ። እንታይ ዓይነት ወረ ዲስሚኔት እንድሕር ጌርካ ንህዝቢ ተለዓዕሎ። ሕጂ እኮ ንሳቶም ማስተር ዝገበርዎ እንታይ እዩ? ሃገራት ክግልብጡ እንድሕር ደልዮም ከመይ ገይሮም ሓሶት ወረታት ናዕቢ ይዝርግሑ፣ ንዑ ሰሚዑ ሰባት ጥራሕ እቲ ሰውራ ዘካይዱ ወይ ከዓ ሪቮሉሽን ዘካይዱ ዝብልዎም ዳርጋ ዓለምና እኮ መስኪሮም ነይሮም። ምክንያቱ እቲ ዲጂታል ወርልድ ከመይ ገይሩ እዩ ዝሰርሕ ንሳቶም ኣቐዲሞም ፈሊጦሞ ኣለዉ። ምክንያቱ ነዚ ቴክኖሎጂ ቀዲሞም ስለ ዝኣተውዎ፣ ኣብ ኣእምሮ ደቂ ሰባት ከመይ ገይሩ ዝሰርሕ ስለ ዝፈለጥዎ፣ ቀልጢፎም እዮም ክሰርሕሉ ጀሚሮም። ንሕና ምናልባት ምስቲ ናይ ፖለቲካዊ ዛዕባኡ እንዳተሓሓዝናዮ ኢና እምበር፣ እቲ ናቱ ቀንዲ መኽሰብ እኮ ኣብቲ ናይ ኮመርሻል፣ ከመይ ጌርካ ንሓደ ሰብ ውሉፍ ትገብሮ፣ ብሓደ ነገር ንክሸየጥ፣ ዕዳጋታት ንክረቡ፣ ኣብቲ ናይ ኣድቨርታይዝመንት ወልፊ ናይ ምርኣይ ኣሕዲርካ ከመይ ገይሩ ከም ዝሽምት ንክትገብሮ በቲ ሓደ ወገን ንጥቀምሉ፣ ምእዙዝነተን ንዘየውሓሳ ሃገራትካ ከመይ ጌርካ ኢኻ ሓሶት ኢንፎርሜሽን እንዳገበርካ ኣእምሮ ሰሪቕካ ህዝቢ ነንሕዱ ተናቑቶ፣ ከም ዝፈርሕ ትገብሮ፣ ከም ዝብርከኽ ትገብሮ። ኩሉ ሻዕ ኣእምሮ እያ እታ ቀንዲ ነገራት ዘላ። ነቲ ክብርታትካ ናብ ነውርታት ከም ዝልወጥ፣ ኣንጻር ረብሓኻ ጠጠው ንክትብል ከም ዝገብረካ፣ እዚ ብናይ ኢንፎርሜሽን ስለ ዝኾነ፣ ሓደ እታ ቀንዲ ስለምንታይ እያ ንዝበልካያ ቀዲምና ስለ ዘይኣተናያ ኢና። እዚ ንባዕሉ ባጀት ዘድልዮ፣ ክእለት ዘድልዮ፣ ፍልጠት ዘለዎም ሰባት ነዚ እዚ እዩ መስርሑ፣ ከምዚ ዝሰርሕ ኢልካ ነዊሕ ጎስጓሳት ኣይካየድን። ካልእ ይትረፍሲ ብዛዕባ ቁጠባ ከማን ተዛሪብና ኣይንፈልጥን። ኩሉ ሃምናን ቀልብናን ኣብ ፖለቲክስ እዩ ጸኒሑ። ንዕኡ ኸኣ ማስተር ጌርናዮ። ሕጂ ብዛዕባ ቁጠባ ሎም መዓልቲ ሲ ናብ ቁጠባ ምዕብየት ሃገር ኢና ንኣቱ ዘለና ክንብል ከለና፣ እዚ ተርሚኖሎጂ ንባዕሉ ንኤርትራውያን ሓድሽ እንዳኾነ እዩ ዝመጽእ ዘሎ። ኣብቲ ናይ ዲጂታል ወርልድ ከኣ the same thing። ግዜና ወፊና ኢንቨስት ስለ ዘይገበርና ብዙሕ ሰብና ተሃስዩ ማለት እዩ። ስለዚ ሕጂ እንታይ ኢና ክንገብር ዘለና ንዝብል ሕቶ፣ ብኸመይ ከም ዝሰርሕ ኣትሊስት ከምዚ መባእታዊ ከማን ሎም መዓልቲ ገለ ነገር ኣልዒልና ኣለና። ሓሶት እንዳነዝሑ ኣብ ኣእምሮ እዩ ዝኸይድ። እታ ቀንዲ ነገራት ወልፊ ከም ትሓድር እዮም ዝገብሩልካ። ኣብታ ወልፊ ከዓ እንታይ እያ ዘለዋ? ስግኣት፣ ፍርሒ፣ ጥርጣረ፣ ሕርቃን፣ ጭንቀት፣ ገለን ዝበሃሉ እዚኣቶም ኣብ ኣእምሮ ከም ዝነግስ ይገብርዎ። ብፍላጥ ኣጽኒዖሞ ስለ ዝኾኑ ንሳቶም እንታይ እዮም ኣየናይ ወረ እያ ሎም መዓልቲ ትነዝሓ። ሽዑ ንሳ ግዜኣ በሊዓ ክትበልግ ከላ ካልእ እንታይ ትፍኑ? ኣብ ሳልስታ ድያ ኣብ ራብዕታ? ሶ እዚ ቅዲ ኲናት እዩ። ኣብዚ ቅዲ ኲናት እዚ ኣእምሮ ሽዑ እንዳተሰልበ እንድሕር መጺኡ ኩሉ ሻዕ ፈራሕ እንዳኾንካ ትኸይድ፣ ወይ ከዓ ነገራት ብኣሉታ ተብል። ኣብዚ ቀረባ ግዜ ኣብ ሓንቲ ናይ ክላብ ሃውስ ዘስተብሃልኩላ ሲ ሓደ ግትር ኢሉ በቃ ኣብ ኤርትራ ዘሎ ትምህርቲ ኣብ ኤርትራ የለን፣ ዩኒቨርሲቲ ሓንቲ ነይራ እሳ ተዓጽያ፣ ኩሉ ኤርትራ ዝበሃል የብላን ኢሉ በቃ ጻዕዳን ጸላምን ገይሩ ዛረብ ነይሩ። ብናይ ሓቂ ኣሚኑሉ ዛረብ ነይሩ። ሕጂ ብዚ ክንርድኦ ዘለና እዚ ሰብ እዚ ካበይ ኣምጺዎ? ኣብታ ሶሻል ሚድያ ነቲኣ ነገር ብኸመይ ብኔጋቲቭ ናይ ኣስመራ ዩኒቨርሲቲ ስለተዓጽወት ተባሂላ ሓንቲ ቃላ ንዓተታ ጫፍ ሒዝካ ስለተዘርግሐት ኣብ ኣእምሮ ከዓ ስለዝሰፈረት ናይ ብዙሓት መንእሰያት ክመራመሩ ዘይክእሉ ኤርትራ ቤት ትምህርቲ ዓጽዩ፣ መንግስቲ ዓጽይዎ፣ ኩሉ ዝመሃር ሰብ የለን ኢሉ ከም ዝኣምን ይገብሮ ማለት እዩ። እዚ ሕጂ ብቐላል እየ ዝዛረበካ። ኣብ ካልእ ነገራት እውን ኣንጻር ረብሕኡ ጠጠው ኢሉ ንክዛረብ ዘግብሮ ብሓሶት ኢንፎርሜሽን ዝመጽእ ስለ ዝኾነ ኣብ ቀጻሊ ጉዕዞና ሕጂ እንታይ ክኸውን ብዛዕባ እዚ ሃይቴክ ዝኾነ ናይ ዲጂታዊ ውግእ ንዜጋታትና ብዝበዝሐ ብዝተፈላለየ ኩርናዓት ክንምህር ክንክእል ኣለና። ነዛ ዘቕረብክያ ሕቶ ክንምልሳ እንድሕር ኮይና ጎስጓሳት ክካየድ ክኽእል ኣሎ። ብዝተጸንዐ መልክዕ ብዝተወደበ መልክዕ ክካየድ ክኽእል ኣሎ። እቲ ጠንቁ ከዓ ናይዛ ዝበልኩኻ እዩ። ኣብ ኣእምሮ ዝሰርሕ ስለ ዝኾነ ናቱ ማስተራስ ከዓ ከምቲ ዓንቶይ ዝበልኩኹም እዮም። ናይ ኣቴንሽን ኢንጂነርስ ኣለዉ እንድሕር ኢለካ ከመይ ገይራ እያ ናብ ኣእምሮ ናይ በረኸት ከይዳ ከተፍርሖ ትኽእል ኢሎም ዲዛይን ዝገብሩ ሰባት ኣለዉ። ሕጂ ሞ በፂሕናያ ዘለና ኣብታ ስማርትፎን ሒዝናያ ዘለና እንታይ ትዕዘብ እንድሕር ሪኦምኻ ኣተሓሳስባኻ ኩሉ ካባኻ ንላዕሊ ንሳቶም እንዳፈለጡ እዮም ዝመፁ ዘለዉ። ኣብ ከምኡ ደረጃ ኢና በፂሕና ዘለና። ስለዚ ፕራይቬሲ ዝበሃል ነገር የለን። በረኸት ፈዳይ እንታይ ይሰምዕ፣ እንታይ ይርኢ፣ እንታይ የንብብ እሱ ስለ ዝኾነ እቲ ዝሰዱልካ ኮመርሻል እቲ ዝገብሩልካ ኩሉ ኣብኡ በግበግ ኢሉ ከም ዝመፀልካ ገብሩኻ። ሕጂ እዚ እንታይ ኢና ትበፂሕና ዘለና ማለት እዩ። ነዚ ዘፅንዑ ኮፍ ኢሎም ምሁራት ኣለዉ። ሶ ኣብ ከምዚ ስለ ዝኾነ ዓቕምና ከነበርኾ ኣለና። መስ ዘለና ሕፅረት ናይ ግዜ ግን ደሓን ኣብዚኣ ንርኣያ ነዚኣ እቲ ድኻምና ፈሊጥናዮ ኣለና። ጎስጓሳት ስለ ዘየካየድና ኢና። ብድሕሪ ሕጂ ግን ዝተወደበ መልክዕ መድረኹ ቀይሩ መፅእ ስለ ዘሎ ምስ ፖለቲካዊ ቃልስና ማዕረ ማዕሪዑ ኣብ ቴክኖሎጂ፣ ኣብቲ ፋይናንስ፣ ኣብቲ ኢኮኖሚ ክንዝትን ክንካታዕን ክንላዘብን ክንመሃርን ክንክእል ኣለና። እዚ ከዓ ብዝተወደበ መልክዕ ንህዝብና ከዓ ክነፍልጦ ክንክእል ኣለና። እቲ ባዕሉ እውን እቲ ባይታ ክንፈጥሮ ስለ ዝኾነ ናብኡ ክንኣቱ ኢና ዝብል ግምት እዩ ዘለኒ።